ኣብ መወዳእታ ትሕዝቶታት መደብና ቅድሚ ምዝዛምና፣ ኣብ ፊልም ጆርጆ ዝነበረ ርእይቶታት ህዝቢ ተኸታቲልና ኢና። ከምኡ እውን ዕላል ምስ ተዋሳእቲ ኣካይድና ነይርና። ንሎሚ ድማ ዕላል ምስ ደረስትን ዳይረክተርን ፊልም ጆርጆ ክህልወና እዩ። ንከታተሎ። መጀመርታ ዕድሜና ኣኽቢርኩም ስለ ዝመጻኹም ብልቢ ነመስግን። ብቐጥታ ናብ ሕቶታትና ክንከይድ ኢና። መልእኽቲ ናይ ፊልም ጀርጆ እንታይ እዩ ነይሩ? ቅድሚ ሕጂ እውን ብኻልእ ሸነኹ ተመሊሱ ክኸውን እዩ እዚ ሕቶ እዚ። መልእኽቲ ካብ ሓደ ስነ ጥበባዊ ስራሕ ከተውጽእ እንከለኻ ብብዙሕ ሸነኻቱ ክትጥምቶ ትኽእል ኢኻ ማለት እዩ። ወላ እውን ካብ ነፍሲ ወከፍ ገጸ ባህሪ ተመርኪስካ ንባሃበሎም ጥራይ እንተሪኢኻዮሲ፣ ካብ ባሃበሎም ዋዒ ናበይ ከምርሕ ይኽእል ኣብቲ ፊልም እቲ ተጋሂዱ ኣሎ መስለኒ። ዋዒ ህዉኽ ስጉምቲ፣ ከየመዛዘንካ ምኻድ ኣብ ሓደጋ ከም ዘእቱ፣ ንዓኻ ጥራይ ዘይኮነ ከኣ ወላ እውን ንስድራ ቤትካን ንከባቢኻን ከም ዝልክም፣ እዚ ሓደ ቁም ነገር ወይ መልእኽቲ ናይቲ ፊልም ክንብሎ ንኽእል ኢና ማለት እዩ። ብኡ መጠን ከኣ ካብ ጆርጆ ሓደ መልእኽቲ ከተውጽእ ትኽእል ኢኻ። ካብ ወይዘሮ መድህን፣ በንጻር ባህሪ ናይ ኣቶ ባሃበሎም እንተ ደኣ ኬድካ ከኣ ዓቕሊ፣ ትዕግስቲ ምግባር ኣብ ዓወት ከም ዘብጽሓካ ክትምሃር ትኽእል ኢኻ። ሕጂ እቲ ሓፈሻዊ፣ እቲ ኦቨርኦል መልእኽቲ ናይቲ ፊልም ግን እንታይ እዩ? ሰባት በብሸነኾም፣ በብተመክሮኦም፣ በብዝሓለፍዎ ህይወት ክመጹ እንከለዉ ግርጭታት ከም ዘጓንፍ፣ ነዚ ግርጭታት እዚ ከኣ ክትፈትሖ ጥበብ፣ ልቦና ከም ዝሓተካ፣ ከምቲ ኣብቲ መወዳእታ ናይታ ድራማ ዝተገልጸ እውን፣ ካብ ፍቕሪ ዝዓቢ የለን ኢላ እያ ትውድእ ማለት እዩ። እቲ ኩሉ ቁም ነገር ወይ መልእኽቲ ናይታ ፊልም ከኣ ኣብዛ ኣብ ቶርታ ተጻሒፋ ዝነበረት፣ ካብ ፍቕሪ ዝዓቢ ነገር የለን ክንብላ ንኽእል ኢና ማለት እዩ። ምኽንያቱ መወዳእታ ናይታ ፊልም ብፍቕሪ እዩ ተዛዚሙ። ሕራይ፣ መልእኽቲ ናይ ፊልም ጀርጆ ክንገልጽ እንተ ደኣ ኮይንና፣ እታ ፊልም ብዓባያ ነቲ ሕብረተሰብ ተንጸባርቕ ፊልም እያ። ብዝተኻእለ መጠን ከኣኒ፣ ከምቲ ተደጋጋሚ ዝተገልጸ፣ ንከተማ ገጠር ዲያስፖራ ተተኣሳስር እያ። ኣብዚ ዘሎ እቲ ማሕበራዊ ህይወት፣ ካብ ደገ መጺኻ ኣብ ካልእ ዓለም ጸኒሕካ፣ እቲ ባህልኻ፣ ምስ መጻኻ ምስቲ ሕብረተሰብካ ዝረአ ግርጭታት፣ ናይ ወሲብ ኣሎ፣ ናይ ውርሻ ጉዳይ ኣሎ፣ ብዙሕ ነገር ኣሎ። እዚታት ከመይ ጌርካ ኣብቲ ዘጋጥም ግርጭታት ትፈትሖ እዩ እቲ ቀንዲ መልእኽቲ ነይሩ ማለት እዩ። ንባዕለይ ገሪምኒ እዩ ዘሎ ጻጸ ሓወይ። እምበር ዶ እቲ ዝፈልጦ ሓወይ እዩ ክሳብ ምባል እኮ እየ በጺሐ ዘለኹ። እንተ ክኢልካ መዓዶ። ትዕቢት ኣብ ዘብጽሖ የብሉን። ርዳኒ ጆርጆ ሓወይ። ግን ከምዚ ጌርኩም ሰይጣን ዕድል ክትህቡ ጽቡቕ ኣይኮነን። እዛ ፊልም ብዙሓት ደረስቲ ዝነበራ ፊልም እያ። ስለዚ ነቲ ናይ መጀመርታ ሒዝኩሞ ዝመጻኹም ትልሚ ወይ ከኣ ፕሎት ኢልና እንጽውዖ ክሳብ መፈጸምታ ክተብጽሕዎ ክኢልኩም ዶ እናተረዳዳእኹም? ምኽንያቱ ከምዚ ዓይነት ተርእዮ ብዙሕ ልሙድ ኣይኮነን፣ ብፍላይ ኣብ ሃገርና ሰለስተ ደረስቲ ኮይንካ ክትደርስ። ስለዚ ከመይ ነይሩ? እንታይ ብድሆታት ከ ነይርዎ? እቲ ዛንታኻ ካብቲ ሕብረተሰብ ክብገስ ስለ ዘለዎ፣ ነቲ ሕብረተሰብ ዘንጸባርቕ ገሊሁ ዘርኢ፣ እንድሕር ነቲ ሕብረተሰብና ክንገልጽ ኮይንና ከኣኒ፣ ብዛዕባ ከተማ ጥራሕ ዘይኮነ፣ ከተማ፣ ገጠር፣ ከምኡ እውን ዲያስፖራ ክንትንክፍ ስለ ዘለና፣ ነዚ ዘተኣሳስር ሓደ ዛንታ ንፍጠር ተባሂሉ እዩ እቲ ዛንታ ማዕቢሉ ማለት እዩ። ስለዚ ነዚ ክንገብር እንተ ደኣ ኮይንና፣ ሓደ ካብ ደገ ነዊሕ ዓመታት ገይሩ ዝመጸ እሞ፣ እቲ ሒዝዎ ዝመጸ ባህሊ፣ ባህርን ምስቲ ኣብዚ ዝጸንሖ ባህልን ባህርን ክጋራጮ እሞኒ ኣብ መጠረሻ ከመይ ገይሩ ናብ ምዕራፉ ይበጽሕ ወይ ከዓኒ ከመይ ገይሩ ናብ ዓወት ይበጽሕ እዩ ነይሩ ማለት እዩ። ሕጂ ኣብ ካልእ ዓለማት ወይ ኣብ ካልእ ሃገራት ኣብተን ምዕብል ዝበላ እዚ ሶፕ ኦፔራ ዝበሃል ቅዲ ናይ ዓውደ ፊልም ብብዙሓት ይድረስ እዩ፣ ብብዙሓት ይድረስ እዩ። ናትና ግን ሓድሽ ተመክሮ እዩ። ሕጂ ራብዓይ ምዕራፍ ኢና በጺሕና ዘለና፣ ዝሓለፍናዮ ግን ብዙሕ እዩ ማለት እዩ። ሕጂ ከም ሓደ ሰብ ኮንካ ብዙሓት ክትደርስ ኣዝዩ ኣሸጋሪን ኣጸጋምን እዩ። ግን ኣቲናዮ፣ ፈቲናዮ፣ ካብ ስቴፕ ናብ ስቴፕ እናበልና ከዓኒ፣ ካብ ምዕራፍ ናብ ምዕራፍ ከዓኒ እቲ እናመለኽናዮ መጺናሲ ኣብ መዛዘሚ በጺሕና ኣለና ማለት እዩ። ስለዚ ብሓባር ኮንካ ክስራሕ ከም ዝከኣልሲ ሓደ ተመክሮ ኣጥሪና ኣለና። እዚ ሽግር ኣይነበሮን ማለት ኣይኮነን፣ ግን እንታይ እዩ በብግዜኡ እናማዕበልናዮ ዝመጸና ባህርን በብግዜኡ እንዳኣመሓየሽናዮ ዝመጸና ደረጃታትን ኣሎ ማለት እዩ። ስለዚ እንታይ ኢና ንገብር ነርና? እቲ ሓሳብ ይፈስስ ኣብቲ ጣውላ ብሓንሳብ ኮንካ ማለት እዩ። ነዊሕ ሃልኪ እዩ ዘለዎ። ደሓር ኩላትካ ነናትካ ሓሳብ ሒዝካ ትመጽእ፣ ኣብኡ ዲስካስ ትገብር። እንደገና መሊስካ ነናይ ናትካ ተወሃሂብካ ትኸይድ፣ ትውሕጦ ማለት እዩ። ምኽንያቱ ናይ ሓደ ሰብ ክመጽእ ክኽእል ኣለዎ። ኣብ መጠረሻ ግን እንታይ እዩ? ሓደ ኤዲተር ኣሎ ማለት እዩ። ነቲ ኩሉ ኣዋህሊሉ ናይ ሓደ ሰብ ዘምስሎ ኤዲተር ኣለና ማለት እዩ። ኣብዛ ራብዓይ ወቕቲ ከዓኒ ኤዲተር ናይታ ፊልም ወይ ከዓ ናይቲ ዛንታ ማለት እዩ። ናይቲ ዛንታ ፊልም ግርማይ ኣብርሃም እዩ ነይሩ። ዓብዪ ኣስተዋጽኦ ከዓ ነይርዎ ማለት እዩ ግርማይ ኣብርሃም። ብጣዕሚ በዛ ኣጋጣሚ እውን ከመስግኖ ድደሊ። ምስኡ ሲ ሽሕ ዝኾነ ስራሕ ክሰርሕ ዘብህግ ዓይነት ባህርን ክእለትን ዘለዎ ሰብ እዩ ማለት እዩ። እወ፣ እዚ ሓቢርካ ምስራሕ ልክዕ ከምቲ ኣብቲ ፊልም ዘለዉ ገጸ ባህርያት ማለት እዩ። ጆርጆ ካብ ኣሜሪካ ክመጽእ እንከሎስ ናቱ ባህሪ ሒዙ እዩ ድመጽእ። ባህበሎም ካብ ዓዲ ክመጽእ እንከሎ ኸኣ ናቱ ባህሪ ሒዙ እዩ ድመጽእ። ንሕና ኸኣ ናይ ምጽሓፍ ድላይ እዩ ዘለና፣ ባህጊ ኣለና፣ ከነበርክት ንደሊ ማለት እዩ። ግን እንታይ እዩ፣ ናትና ደረጃ ፍልጠት፣ ናትና ደረጃ ብቕዓት ኣጸሓሕፋ፣ ናትና ፓሽን ወይ ከኣ እቲ ዘቃጽል ስምዒት ክሳብ ክንደይ እዩ፣ ካብ ሰብ ናብ ሰብ ክፈላለ ይኽእል እዩ ማለት እዩ። ሕጂ ነዚ ኣዋሂድካ ክትሰርሕ ምኽኣል ቀሊል ነገር ኣይኮነን። ግን ከምዚ ዝበልኩኻ ምስ ግዜ እናተናበብና፣ ብፍቕሪ ኸኣ ዘይከኣል የለን። ከምቲ ብቲ ፊልም ዝብሎ ማለት እዩ። ብፍቕሪ ዘይከኣል ስለ ዘየለ ነቲ ኩሉ ክኢልናዮ ማለት እዩ። ትማሊ ክባ ዘክሪ ትለለይ። ዝርድኣኪ እንተኾይኑ፣ ናይ መጻኢ ናይ ንሓዋሩ እዩ ዘፍርሓኒ ዘሎ። ናይ ትማሊ ባዕሉ ይፈልጥ። ሕጂ ርእሰይ ኣይተናውጹኒ በጃኹም። ርእሰይ ኣይተናውጹኒ። ወይ ኣውዓሎም፣ ኣውዓሎም ብሩኽ። ኣቐድም ኣቢልኩም ዝተለምኩሞ ትልሚ፣ ማለት መልእኽቲ ናይታ ፊልም እንታይ ከም ዝኾነ ክትነግሩና ጸኒሕኩም። ነዚ መልእኽቲ እዚ ንምምሕልላፍ ዝተጠቐምኩምሉ ሜላ እንታይ ነይሩ? ኣብ ኣጸሓሕፋ ክኸውን ይኽእል፣ ኣብ ካልእ ኣብ ሓሳባት ክኸውን ይኽእል። እንታይ ነይሩ ብሓፈሻ ግለጹልና። ኖ፣ ኖ፣ ሕጂ እንታይ እዩ ዝረኣየና ነይሩ? እዚ ካብ ፈለምኡ ነጃት ትምልኣለይ ምናልባሽ ንጆርጆ ከነበግሶ እንከለናስ ካብ ሃገር፣ ካብ ወጻኢ ሃገር ክመጽእ እንከሎ ኣብዚ ዓዲ ብብዙሕ ሸነኻት፣ ብስድራ ቤት፣ ብከባቢኡ፣ ብመጻምድቱ፣ ብስድራ መጻምድቱ፣ ወላ ኣብ ስራሕ ክብዳህ ምዃኑ ኢና ፈሊጥና። ሕጂ እዚ ናትና ሂሮ እዩ፣ ናትና ጅግና እዩ ኣብታ ፊልም ማለት እዩ። ስለዚ እዚ ሰብ እዚ ነዚ ብድሆታት ስዒሩ ክወጽእ ምዃኑ ከሎ ጌና ኣብ ርእስና ሒዝናዮ ማለት ኢና። ወላ እውን ንብሎ ኢና ምሽ ኣብ ህይወትሲ ከከም ግብርኻ ትፈድየካ እኮ ንብል ኢና። ሓቀይ? ነዚ ኸኣ ኣብቲ ድርሰት ከተንጸባርቖ ይግባእ እዩ። ምናልባሽ ከመይ ኣንጸባሪቕናዮ ካልእ ሕቶ ክኸውን ይኽእል እዩ። ብዛዕባ ባህበሎም ክትሓስብ እንከለኻ ከይዱ፣ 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 ከይዱ እቲ ዝነበሮ ኣካይዳ ዘይባህርያዊ ስለ ዝነበረ ክወድቕ ምዃኑ ንፈልጥ ነይርና ማለት እዩ። ሕጂ ኣወዳድኣ ናይቲ ዛንታ ከመይ ክኸውን እዩ ሓፈሻዊ ስእሊ ነይርና እዩ። ግን ከምዚ ኣቐድም ኣቢለ ዝበልክዎ ምኽንያታዊ ብዝኾነ መገዲ ከመይ ጌርካ ትውድኦ? ሕጂ ንብዙሓት ሕጂ ዘይክዋሕጠሎም ይኽእል እዩ። ከመይ ኢሉ ውድእ ውድእ ኢሉ ማለትሲ ኩሉ ናይ ታሕጓስ ኣወዳድኣ እዩ ነይርዎ። ኣብ ገሊኡ እዋን ከኣ ንኣብነትሲ ንሊልን ንጆርጆን እኮ ከይተተዓርቆም ትኽእል ኢኻ። ግን ከመይ ጌርካ ምኽንያታዊ ትገብሮ እዩ ኣብ መጠረሽኡ ማለት እዩ። ንሕና ኣብ ርእስና ዝነበረት እንታይ እያ? ጆርጆ ኣብ መጠረሻ ነቲ ኩሉ ብድሆታት ስዒሩ ክዕወት ክወጽእ ክኽእል ኣለዎ። ኣእምሮኡ ከዕርፍ ኣለዎ፣ ሰላም ክረክብ ኣለዎ ኢልና ማለት እዩ። ነዚኣ ከመይ ጌርካ ብዘእምን ኣገባብ ትሃንጻ ኸኣ ናትና ስራሕ ነይሩ ማለት እዩ። ሕጂ ብኸምዚ ሃኒጽናዮ ነቲ ቁም ነገር ወይ መልእኽቲ ናይቲ ዛንታ። ሃሎ ዘርእማርያም። ኣንታ ጆርጆ፣ ሕጅስ ኣመና እምበር ኣኽፊእኻ። ኣታ ከመይ ዓይነት ሰብ ኢኻ እስኻ? ቁሩብ ደም የብልካን? ኣደይ ሃለዋታ ኣጥፊኣስ ንስኻ ኸኣ ከምኡ ትብለኒ? ሽርክነት እንታይ ማለት ድዩ? ኦ ማይ ጋድ! ዋ። እቲ ዛንታና እቶም ካራክተራት ዝነበሮም ትጽቢትን ክውንነትን ክገራጮ ከሎ እዩ ዘርኢ ማለት እዩ። ዝኾነ ዛንታ ኸኣ እሱ እዩ ማለት እዩ። ዝተጸበኻዮ እንድሕር ደይረኺብካሲ፣ ኣብኡ ዲኻ ወዲቕካ ደው ክትብል ወይስ ክትቃለስ ኢኻ ስጋዕ እታ ትደልያ ክትረክብ ማለት እዩ። ሕጂ ብውሽጥን ብደገን ብገጠር ኩሎም ነናቶም ትጽቢታት ነይርዎም። እቲ ዝጽበይዎ ዝነበሩ ግን ክውን ስለ ዘይኮነ እዩ እቲ ግርጭታት ማዕቢሉ። እዚ እዩ ነቲ ዛንታ ዘማዕብሎ ማለት እዩ። ኩሎም ነናቶም ድሌታታት ከማልኡ እዮም ዝጓዓዙ ነይሮም ማለት እዩ። ኣብ መጠረሻ ግን ኩሉ ዝደለኻዮ ትረኽቦ ማለት ኣይኮነን። ድሌታትካሲ ቅኑዕ ዘይክኸውን ይኽእል እዩ። ስለዚ ቅኑዕ እንድሕር ደይኮይኑ ክትረኽቦ ኣይትኽእልን ኢኻ ማለት እዩ። ስለዚ እንታይ እዩ እቶም ቅኑዓት እቲ ዝደልይዎን በቲ ቅኑዕ መንገዲ ጽዒሮም ይረኽብዎ ማለት እዩ። እቶም ቅኑዕ ድሌታት ዘይነበሮም ወይ ከዓ ዕላማ ዘይነበሮም ሰባት ከኣኒ ወዲቖም ተርፉ። ንኣብነት ጆርጆን ዘውድን እንተ ደኣ ኣነጻጺርናዮምሲ ክልተ ኣንጻር እዮም ማለት እዩ። ጆርጆ ብቕንዕና ካብ ደገ መጺኡ ኣብዚ ሩፍ ኢሉ ኣብ ዓዱ ኣውፊሩ ምስ ስድራ ቤቱ ተሓቋቒፉ ክነብር ዝደሊ እዩ ነይሩ። ዘውዲ ከኣኒ በንጻሩ ንጆርጆ ተመርዕያ ክምለስ ሒዝዋ እሞኒ እቲ ናይ ወጻእ ናይ ምኻድ ሕልምታታ ከተተግብር ትደሊ ነይራ ማለት እዩ። ስለዚ ክውንነት ናይዞም ክልቲኦም እንተ ደኣ ርኢናዮ ወይ ድሌታት ናይ ክልቲኦም እንተ ደኣ ርኢናዮ በበይኑ እዩ። ሕጂ ክልቲኦም ድሌታቶም ኣይረኸቡን። ጆርጆ እቲ ዕላምኡ ቅኑዕ ስለ ዝነበረ ኣብ መጠረሻ ከኣ ክረኽቦ ኣለዎ እቲ ድሌታቱ። እታ ብዘይ ምኽንያታዊ ኣብ ውሽጣ ድሌታት ሓቒፋ ትቃለስ ዝነበረት ዘውዲ ከኣኒ በርዒና ተሪፋ ወይ ከኣኒ ወዲቓ ተሪፋ ማለት እዩ። ናይ ገዛና ነገር ከኣ ካብ ዓይንኺ ዝተሰወረ ኣይኮነን። ስለዚ ሰላም ዘለዎ ምርጫ ክወስድ ዕድል ሃብኒ። ቀልጢፍካ ውስን እንተዘየቢልካ ኸኣ ኣጋንንቲ ይኽተሉኻ እሞ ኬድካ ተሓነቕ። ንኸብድኻ ካራ ኣእትወሉ። በስመ ኣብ ወወልድ ወመንፈስ ቅዱስ። ናብ ቃላይ እቶ ዝመጸልካ። ሊሊ ኸ እንታይ እያ ገይራትኪ? እንታይ ገይራትኒ ኢለካ? ኣብ ምንታይ እየ ውዒላ? እስከ እቲ መጀመርታሲ እቲ ኣብ ጽሑፍ፣ እቲ ዛንታ ኣብ ጽሑፍ ነይሩ፣ ናብ ስእሊ ምስ ኣበልኩሞ ከመይ ረኺብኩሞ? ናይ ብሓቂ መጺልኩም ዶ እቲ ዛንታ? እዚ ኩሉ ግዜ ዝገርመካስ፣ ስክሪፕት ምስ ወዳእኻ ምስ ኣረከብካዮስ ከመይ ኮን ይመጻለይ ይኸውን ወይ ከመይ ይመጽእ ይኸውን ኢልካ ትሓስብ ኢኻ ማለት እዩ። ሕጂ እዛ ፊልም እዚኣ፣ በዚ ኣጋጣሚ ከመስግኖም ይደሊ፣ ነቶም ዳይሬክተራት፣ ተሓጋገዝቲ ዳይሬክተራት፣ ወላ ካሜራ ዝሓዙ ሰብ ሞያ ካሜራ፣ ኤዲተራት፣ ናይ ኩሎም ኣስተዋጽኦ ነቲ ብዓይንና ዝረኣናዮ ክውን ክኸውን ኣኽኢልዎ እዩ ማለት እዩ። ሕጂ ወላ ከም ኣብ ተመክሮ ናይ ጆርጆ እንድሕር ርኢናያስ፣ ወዲ ፈራዳይ እዩ ጀሚርዋ ከም ዳይሬክተር ማለት እዩ። ደሓር ዘርሰናይ ተስፋይ ከም ዳይሬክተር ቀጺልዋ። ኣብ መጠረሽታ ከኣ ጀሪ ተረኪባታ። ሕጂ ካብ ዝሓሸ ናብ ዝበለጸ ተዘይኮይኑ ንድሕሪት ዝኸደ ኮይኑ ንዓይ ኣይስማዓንን እዩ ማለት እዩ። በቲ ዝመጸ ኣብቲ ስእሊ በቲ ዝረኣናዮ ማለት እዩ፣ እቲ ቪዥዋላይዜሽን ብጣዕሚ ኣነ ዕጉብ እየ፣ ኣዝዩ ደስ ኢሉኒ። በዚ ኣጋጣሚ ንኹሎም ሰብ ሞያ ካሜራ፣ ኤዲቲንግ፣ ዳይሬክተራት ከኣ ብዓብዩ ከመስግኖም እደሊ ማለት እዩ። ንኻልኦት ሰብ ሞያ ተትሓቶም ጽቡቕ ነይሩ፣ ዝበለጸ ነይሩ ማለት እዩ። ንሳቶም በቲ ሞያኦም ገይሮም ክግምግምዎ ይኽእሉ ኾኑ። ኣነ ግን እታ ስክሪፕት ክጽሕፋ ከለኹ ቪዥዋላይዝ ዝገብራ እንድሕር መጺኣትለይ ንዓይ ባህ ብለኒ ማለት እዩ። ከምዛ ጓለይሲ ኣጥፊእካያ። ነጋሲ፣ ኣብ ገዛይ ከም ዝነገስካ ኣርኢኻኒ። ኣንታ ኣቦ፣ ተኾነ ሰላምታ ናይ እግዚኣብሄር እዩ። ሰላም ተትብለኒ ጽቡቕ ምነበረ። ጽቡቕ፣ ኣብቲ ፕሮዳክሽን ከኣ ስለ ዝነበርኩ ብዝያዳ ንሪኦ ነይርና ማለት እዩ። ሕጂ ስክሪፕት ክትጽሕፍ ከለኻ ዛንታ ኩሉ ግዜ ነቲ ፕሮዳክሽን ኣብ ግምት ኣእቲኻ እንተ ደኣ ደይ ጽሒፍካዮ ብዙሕ ጸገማት የጋጥም እዩ ማለት እዩ። ኣፕላይ ክትገብሮ ከለኻ ኣብቲ ባይታ ደየስርሕ ስራሕ እዩ ነይሩ ማለት እዩ። ሕጂ ኣብ ምህናጽ ዛንታ ናይ ሓባር ስራሕ ነይሩ፣ እቲ ዛንታ ናብ ፕሮዳክሽን ምስ ኣተወ ከኣ ናይ ሓባር ስራሕ ነይሩ ማለት እዩ። ተዋሳእቲ፣ ሰኣልቲ፣ ዳይረክተራት፣ ኩሉሲ ነናቱ ተራ ስለ ዝተጻወተ ዝበለጸ ስራሕ ኮይኑ ከኣ ኣብ መጠረሻ ተዛዚሙ ማለት እዩ። እስከ እዛ ፊልም ካብ ከተማ ናብ ገጠር ኔው ነጀው ዝበዝሓ እያ ነይራ ማለት እዩ። ከምኡ ስለ ዝኾነት ከኣ ብዙሕ ብድሆታት ዝሓለፋ ከም ዝኾነት ርዱእ እዩ። ባዕልኹም ግለጽዎ፣ እንታይ ነይሩ እቲ ብድሆታት? ኣነ ኣብቲ ፕሮዳክሽን ማናጀር ስለ ዝነበርኩ፣ እቲ ክብደቱ ክገልጽ ማለት እዩ። ከምቲ ዓንቶይ ዝበልኮ እንታይ እዩ፣ ካብ ምዕራፍ ናብ ምዕራፍ ክሰግር ኮላሲ ግዜ ኣይነበረን፣ ግዜ ኣይነበረን። ሕጂ ነዚ ሙሉእ ጌርካ ናብ ህዝቢ ከተቕርቦ ዝነበረ ግዜ ሓጺር ብምንባሩ ከኣኒ ብዙሕ ሓርጎጽጎጻት ነይርዎ ማለት እዩ። እንታይ እዩ፣ ኣብ ከተማ ጥራሕ ኣይኮነትን ትስራሕ፣ እንከለይ ኣብ ገጠር እዩ ማለት እዩ። ሕጂ ኣብኡ ሓድሽ ባህሪ ኢና ኣማዕቢልና ማለት እዩ። ካልእ ናይ ፊልም ስራሕ ሓንሳብ ወፊርካ ኢኻ ትውድኦ ማለት እዩ። እዚ ናትና ግን ከምኡ ኣይኮነን። እንታይ ኢና ንገብር ነይርና? ድርሰት ምስ ተወድአ ልምምድ ጌርካ መጀመርታ ወይ ፍርቂ ወይ ርብዒ ስኢልካ ሓደ ውሑስ ዝኾነ ንፈነወ ንኣየርሲ ክትቅርብ ኣለካ ማለት እዩ። ሓሙሽተ ድዩ፣ ሽዱሽተ ድዩ፣ ሸሞንተ ድዩ፣ ምስ ኣውሓስካ፣ እቲ ዝተረፈ ከኣኒ ልብኻ ኣውዲቕካ ትሰርሖ ማለት እዩ። ስለዚ፣ ምስቲ ዝነበረ ሕጽረት ግዜ ብዙሕ ገልጠምጠም ነይርዎ ማለት እዩ። ምስዚ ኩሉ ገልጠምጠም ከኣኒ፣ እቲ ኩሉ ኣብዛ ፊልም ዝተዋስአ ነናቱ ተራ ስለ ዝተጻወተ እዩ ብዓወት ዝዛዘም ነይሩ ማለት እዩ። በዚ ኣጋጣሚ፣ ነቲ ኣብዚ ስራሕ ዝተሳተፈ ጥራሕ ዘይኮነሲ፣ ነቶም ክንሰርሓሎም ንኸይድ ዝነበርና ሰባት እውን በዚ ኣጋጣሚ ከመስግኖም ማለት እዩ። ህዝቢ ቀይሕ ኮር ብምሉኡ ብኽፉት ልብን ብሓጎስን እዩ ዝቕበለና ነይሩ። ስለዚ ነቲ ህዝቢ ብምሉኡ ከነመስግኖ ማለት እዩ። ኣብዚ ዓዲ ኣብ ኣስመራ ይኹን ኣብ ደቀምሓረ ናይ መንግስታውያንን ዘይመንግስታውያንን ትካላት ሃንደበት ከይድካ ንስእሊ ትርብሾም፣ ብዙሕ ሓገዛት ይገብሩልና ነይሮም ማለት እዩ። በዚ ኣጋጣሚ ኩሎም ከመስግኖም ይደሊ ማለት እዩ። ኣብ መጠረሻ ግን ናይ ሓባር ስራሕ እዩ ኣዓዊትና ይብል ማለት እዩ። ንሕና ምናልባሽ ኣብቲ ስክሪፕት፣ ናይ ገጠር ስክሪፕት ክትጽሕፍ እንከለኻስ፣ እቲ ርእስኻ ኸኣ ናብኡ ከተጉዕዞ ኣለካ ማለት እዩ። ንዑ ከተመሳስሎ ኣለካ። ወይዘሮ መድህን ትዛረቦ፣ ባሃበሎም ዝዛረቦሲ ነቲ ክወና ናይቲ ከባቢ ከተምስሎ ክትክእል ኣለካ ማለት እዩ። ጆርጆ ካብ ወጻኢ ከም ዝመጸ ኣብ ርእስኻ ተቐምጦ፣ እቲ ዝዛረቦ፣ እቲ ድሓስቦ ኸኣ ብኡ መጠን ቅርጺ ዝሓዘ ወይ ድማ ዝተጸልወ ምዃኑ ኣብ ግምት ኣእቲኻ እያ ትጽሕፎ። እቲ ካልእ ብድሆታት ግን ኣብ ግብሪ፣ ተዋሳእቲ፣ ኣካያዲት ስራሕ፣ ዳይሬክተራት እዮም ዝፈልጥዎ ማለት እዩ። ሕራይ ጀሪ፣ ጠፊእና ክጸኒሕና መስለኒ ምስ ደረስቲ ብዚሕና ዕላል። እስከዛ ሕጂ ሓቲትናያ ዝጸናሕና፣ ከመይ ነይሩ እቲ ብድሆታት? ኣብ ከተማ ጸኒሕኻ ናብ ገጠር፣ ገጠር ጸኒሕኻ ናብ ከተማ፣ ከምኡ እዩ ነይሩ ማለት እዩ። ኔው ነጀውስ በዚ ዝበዝሖ ፊልም እዩ ነይሩ። እስከ ኣስፍሕ ኣቢልኪ ግለጽልና፣ ከመይ ነይሩ እቲ ብድሆታት? ኣብ ፕሮዳክሽን ምስ በጻሕካ ናይ ፊልም ስራሕ፣ እቲ ብድሆታት ኣብ ቅድሜኻ ከም ዘሎ እንዳፈለጥካ ኢኻ ትኸይድ። ንኣብነት ኣብ ናይ ከተማ ንገጠር፣ ካብ ገጠር ንከተማ ከምዚ ክትገላበጥ ከለኻ፣ ኣብ ኣእምሮ ናይ ተዋሳእቲ ኹን ኣብ ኣእምሮ ናይ ኣፍረይቲ ገለ ዓይነት ርእሱ ዝኸኣለ ምድላዋት እዩ ዝደሊ። ንኣብነት ናብ ቀይሕ ኮር ክንከይድ ከለና፣ ኩልኻ ተጠርኒፍካ ከይድካ ኣብ ሓደ ስራሕ ኣቲኻ ኩልኻ ብሓንሳብ ናብቲ ዘኽየደካ ስራሕ ኣድህቦኻን ኣእምሮኻን ኣካልካን ኩሉ ብሓንሳእ ትኸደሉ ማለት እዩ። ኣብቲ ህዝቢ ውሽጢ ምስ ኣተኻ ብኹልንትናኻሲ ነቲ ከባቢ ክትመስል ክትክእል ኣለካ። ካብ ተዋሳእትኻ፣ ካብ ናይ ምሕደራ፣ ኣብ ናይ ምእላይ፣ ኣብ ናይ ኩሉ እዚ ነቲ ከባቢ ክትመስል ክትክእል ኣለካ። እዚ ሕጂ ንገዛእ ርእሱ ስነ ኣእምራዊ ምድላዋት ዝደሊ ስራሕ እዩ። ኣብ ከተማ ክትመጽእ ከለኻ ልክዕ ካብቲ ገጠር ጸኒሕካ መጺእካ ኣብ ከተማ ክትሰርሕ ከለኻ እቲ ብድሆ ኣብዚ እዩ ዝጅምር። ኣብ ኣስመራ ኮንካ ክትሰርሕ ከለኻ እዩ እቲ ብድሆ ዝመጽእ። ምኽንያቱ ጥርናፈ የብልካን። ኣብ ገዝኡ ውዒሉ ሓዲሩ መጺኡ ምሳኻ ዝሰርሕ፣ ኣብዚ ሕጂ ቁሩብ ሓላፍ ዘላፍ ይፍጠር። እዚ ንገዛእ ርእሱ ሓደ ዓብዪ ቻለንጅ ነይሩ፣ ብድሆ ነይሩ። እንታይ ማለት እየ ሕጂ ኣብዘን ክልተ ምዕራፋት ዝተሳተፍኩለን ግን ብጣዕሚ ጽቡቕ፣ ንፍልጠትካ ንተመክሮኻ ደዕቢ ስራሕ ኮይኑ ረኺበዮ። ብጣዕሚ ኸዓ ደስ እንዳበለኒ ዝሰራሕኮ ስራሕ እዩ ነይሩ። እስከ ከም ዳይሬክተር ኣብ ከምዚ ዓይነት ቦታታት እናኸድካ ማለት ንኹሉ ነቲ ናይ ገጠር ነቲ ናይ ከተማ ክትድህስስ ምፍታን ካብ ደረስቲ እንድዩ ዝመጽእ፣ ግን እዚ እንታይ ብልጫ ኣለዎ? ሕብሪ ህልዎ እቲ ስራሕ። ሕብሪ ህልዎ። ሕብሪ ህልዎ ክብል ከለኹ እንታይ ማለት እዩ? ኣብ ገጠር ከይድካ ትሰርሖ ስራሕ ምስቲ ኩሉ እቲ ኣከባቢ ኢኻ ትሰርሕ። ህድሞ፣ መረባዕ ዝበሃል፣ እዚ ደንበ ዝበሃል፣ ከብቲ ዝሓድራሉ፣ ከብቲ ዝወፍራሉ፣ ግራውቲ፣ እሽ ማዕረፍ፣ እዚታት ብምሉእ እንዳረኣኻዮ ኢኻ ትኸይድ። ሕጂ መብዝሕትኦም ብፍላይ ንሕና ደሓን እዞም ዓበይቲ ደሓን፣ እዞም ንኣሽቱ ግን ኣብ ከምኡ ዓይነት ቦታ ክኸዱ ከለዉ ንገለ ኣዝዩ ዝስሕቦምን ደስ ኢልዎም ዝሰርሕሉን ክኾኑ ከሎ፣ ንገሊኦም ከኣ ጸላዕላዕ ድብሎም እያ። ሕጂ እዚኣ ካብ ሕብረተሰብካ ሓሊፍካ፣ እቲ መነባብሮኻ፣ እቲ ህዝብኻ ዝነብረሉ ሓሊፍካ ካልእ ተማዕድዎ ነገር የለን። ኣብ ከተማ እንድሕር መጺእካ፣ ናይ ከተማ እቲ ትነብረሉ ዘለኻ ከባቢ እዩ። እቲ ትነብረሉ ዘለኻ ከባቢ ኸኣ ንዓመታት ትነብረሉ ዘለኻ ስለ ዝኾነ ብዙሕ ሓድሽ ነገር የብሉ። እቲ ሓድሽ ነገር ድብሎ ኣነ ሕጂ ኣብቲ ርሕቕ ዝበለ ቦታታት ኬድካ ክትሰርሕ ከለኻ ጽቡቕ እዩ። ጽቡቕ፣ ጽቡቕ እዩ። ብጣዕሚ ክትገልጾ ከለኻ ከም ኣደ ይቕበሉኻ። ዋላ ካብቲ ክትኣልዮም ኢልካ ትገብሮ ጎነጽ ዋላ ዝተሓወሰ ኹን ጽቡቕ ግብረ መልሲ ትርኢ። ከምዚኣን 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 ግበራ፣ ኣብ ከምዚ እቶ፣ ኣብ ከምዚ፣ ንዝኾነ ነገር ሓበሬታ ክትቦም ከለኻ ከምዚ ዝደፍኣካ ወይ ዝነጽገካ ሰብ ኣይትረክብን። ደዋዊዕና ተረዳዲእና ንጽባሕ ክትድገም ከም ዘይብላ ብሸነኸይ ድዩ ብሸነኽቶም ኣባላት ብምሉእና ተረዳዲእና ንኸይድ ነርና። ምስ ተዋሳእቲ ጥራሕ ዘይኮነ ምስ ካሜራ ምስ ካልእ እቲ ክሩ ገለ እንዳተጋጨኻ ትኸይድ ኢኻ። እዚ ስሙዝ ነይሩ ኩሉ ገለ መለ ገለ ስእልካ ዘይከውን ነገር እዩ። ትጋጮ እንዲኻ። ኣነ ከምዚ ኣይኣምነላን እየ እንድሕር ኢሉካ፣ ሕራይ በታ ትኣምነላ ኪድ ትብሎ። በታ ትኣምነላ ምስ ከደ፣ ኣብ ምንታይ ኢኻ ትዕርያ ሽዕኡ? ናትካ ጥበብ ኣለካ። ኖ፣ በታ ዝበልኩኻ ኪድ እውን ይበሃል እዩ። ነታ በታ ዝተባህለታ ትኺድ፣ ከምታ ዝበልኩኻ ኪዳ ኢልካ ተስርሖም ኢኻ። ይረኣየካ ግን እቲ ጉድለት። ሕጂ እንታይ ኢኻ ትገብር? እሞ ናብታ ሓንቲ ዶ ንስገር እሞ ገለ ኢልካ ከይድካ ተረዳዲእካ መጺእካ እውን ትስእላ ኢኻ። ከም ብኣጠቓላሊ ክሪኦ እንከለኹ ግን ኣዝዩ ኣሸጋሪ ዝኾነ ባህሪ ኣይነበረን። ኣረ፣ ሕጂ ናባኹም ክምለስ እየ፣ ናብ ደረስቲ። እቲ ዝሓሰብክሞ ትልሚ ተፈጺሙ ዶ? ማለትሲ፣ መልእኽቱስ ኣመሓላሊፋ ዶ እዛ ፊልም ጆርጆ? ኣብ ርእስኹም ሓሲብኩሞ ዝነበርኩም መልእኽትሲ፣ እቲ ዕላማኣስ ወቒዓ ዶ? እወ፣ እንታይ እዩ፣ ከም ደረስቲ ንሓደ ዝጀመርናዮ ስራሕ ኣብ መፈጸምትኡ ከነብጽሖ እንከለና፣ እንታይ ኢልና ኢና ንኣምን ዘለና? እቲ ዝሓሰብናዮ፣ እቲ ዝወጠንናዮ ተተግቢሩ ኢልና ኢና ንሓስብ ዘለና ማለት እዩ። ብወገነይ ክሪኦ እንከለኹ፣ እቲ ኣካይዳ ናይቲ ዛንታ ባህርያውነቱ ዝሓለወ ኮይኑ ንዓይ ይስምዓኒ ማለት እዩ። እቲ ብደገ ዝዕዘብ ከኣ ካልእ ርእይቶ ክህልዎ ይኽእል እዩ። ንሕና ክንጽሕፍ እንከለና ግን ብባህርያዊ መገዲ ከይዱ እቲ ዛንታ ኣብ መፈጸምቱ ከኣ በጺሑ። ምናልባሽ ርእይቶታት ዘለዎም ተዓዘብቲ ገለ ኣይሰኣኑን እዮም። ኣብቲ መፈጸምቱስ ከምዚ ዶ ክኸውን ነይርዎ፣ ከምቲ ዶ ክኸውን ነይርዎ። ንኣብነት ሕጂ ዘውድን ሊልንሲ ተትዕረቓ ዶ ምሓሸ ዝብል ርእይቶ ክህሉ ይኽእል እዩ ማለት እዩ። ፓብሎ ኮይሎ እንታይ ኢሉሲ፣ ኣብዛ ናተይ ዓለምሲ ብዙሕ ተኽእሎታት እዩ ዘሎ እዩ ዝብለካ ማለት እዩ። ሕጂ ንሕና ከኣ ከም ደረስቲ ኣብ ርእስና ናትና ተኽእሎታት ጌርና ወዲእናዮ ኣለና ማለት እዩ። ካልእ ተዓዛቢ ከኣ ክሪኣ ከሎ ደራሲ እዩ ዝኸውን ንገዛእ ርእሱ። ምኽንያቱ ኣብ ኣፈጻጽማ እንድሕር ባህ ዘይበሎስ ካልእ ተኽእሎ ይረኣዮ ኣሎ ማለት እዩ። እዚ ባህርያዊ ነገር እዩ። ግን እንታይ እቶም ደረስቲ ነዚ ነገር እዚ ኣብ መፈጸምትኡ ከብጽሕዎ እንከለዉስ ምኽንያታዊ ገይሮም ወዲኦሞ ዶ ኣይወድእዎን እዩ እቲ ሕቶ ዝኸውን ማለት እዩ። ከምዚ ኣንቶይ ነጃ ዝበለቶ ምጽእ ኢሉ ብዘይ ምኽንያታዊ መገዲ ዱብ ዝብል ነገር ነይርዎ ድዩ ኣይነበሮን? ከምኡ እንተ ደኣ ኮይኑ ናትና ጸገማት ነይርና ማለት እዩ። ንሕና ግን ክንሓስብ እንከለና እቲ ኣካይዳ ባህርያዊ ኮይኑ መፈጸምትኡ ከኣ እቲ ዝሓሰብናዮ ኣብ ርእስና ዘግሃድናዮ ኮይኑ ይስምዓኒ ኣነ ክሪኦ እንከለኹ። ክልተ ዛንታ እዩ ዘሎ። ሓደ እቲ ንሕና ዝፈጠርናዮ ዛንታ፣ እቲ ካልኣይ ከኣ እቲ ህዝቢ ኣብ ርእሱ ካብ ናትና ተበጊሱ ዘቐመጦ ዛንታ ማለት እዩ። እቲ ንሕና ዝተለምናዮ ትልሚ ኣብ ምዕራፉ በጺሑ ኢና ንብል ማለት እዩ። ብዝተኻእለና መጠንሲ ብቴክኒክ ይኹን በቲ ኩሉ እቲ ሞያ ዝጠልቦ ነገር ብጽፉፍ በቲ ግቡእ ኣገባብ ክኸውን ኣለዎ እናበልና እናጸዓርና እናተመላላእና ካብ ሓደ ርእሲ ሰለስተ ኣርባዕተ ርእሲ ሓዊስና ዝሰራሕናዮ ስራሕ ስለ ዝኾነ በቲ ንሕና ዝተለምናዮ ትልሚ ኣነ ኣብ ምዕራፉ በጺሑ እዩ። እቲ ዛንታ ካብ ሕብረተሰብ ወጺኡ ንሕብረተሰብ ኣንጸባሪቑ። በቲ ሕብረተሰብ ኣብ ርእሱ ዘቐምጦ ዛንታ ገሊኡ እኮ ባዕሉ ምላኣልካ እዩ። ክንደይ ሰባት እኮ መጺኦም ሓምሻይ ምዕራፍ ሲ ከምዚ ሓሳብ ኢሎም ይመጹኻ እዮም። እቲ ዛንታ ንሕና ኣብዚ ራብዓይ ምዕራፍ እታ ጆርጆ ትበሃል ወዲእናያ ኣለና። ብሕጂ ግን ወላ 50 ምዕራፍ ክትበጽሕ ትኽእል ዛንታ እዩ ማለት እዩ። ካልእ ሰብ ክምላኣልካ ይኽእል እዩ ማለት እዩ። ስለዚ እቲ ህዝቢ እንድዩ፣ እቲ ሕብረተሰብ እንድዩ መስትያትካ። እቲ ሕብረተሰብ እንድሕር ዓጊቡ፣ እቲ ንሕና ተሊምናዮ ኣብ ምዕራፉ ኣብጺሕናዮ ንብሎ ምዕራፍ ማለት እዩ፣ ዝያዳ ንዓግብ ማለት እዩ። ካብ ናትና ወጻኢ ርእሲ ስለ ዘሎ ከኣኒ ህዝቢ ድህበና ርእይቶ፣ ነቐፌታ ክፉታት ኢና ማለት እዩ። እሱ እዩ ከማን ዝያዳ ዘዕብየካ። ንቐጻሊ ኣብ ካልእ ስራሕ እውን ክጠቕመና ስለ ዝኽእል ክፉት ዝኾነ ርእይቶ ናይቲ ህዝቢ ክንቅበልሲ ድልዋት ኢና ማለት እዩ። ገለ ካብ ተደጋጋሚ ርእይቶ ናይ ህዝቢ ዝነበረ ምኻድ ናይ ባህቦሎም ናብ ደብሪ እዩ። እዚ ኣይተዋሕጠሉን ብዙሕ ሰብ ማለት እዩ። ምናልባት ስለ ዘይተኸታተሎ ክኸውን ይኽእል፣ እቲ መልእኽቲ ናቱ ናብኡ ምድያቡ ስለ ዘይሰዓቦ ክኸውን ይኽእል እዩ። ግን እቲ ተደጋጋሚ ርእይቶ እንታይ እዩ? ደብሪሲ ክትጽልየሉ፣ ምስ ኣምላኽ ትራኸበሉ ደኣ እምበር፣ ትሕብኣሉ፣ መፍትሒ ሽግርካ ክኾነካ፣ ምስ ሰብ ኣንጸርጺርካ ትኸዶ ቦታ ኣይኮነን። ከምኡ እዚ ርእይቶ እዚ ተደጋጊሙ ነይሩ እሞ፣ ኣብዚኣ መብርሂ ክትቡና። ናብ መን ኢኻ ትጥምት እዩ እቲ ሕቶ። እቲ መበገሲ እቲ ደብሪ ኣይኮነን። እቲ መበገሲ ባህቦሎም እዩ። ሕጂ ናይ ባህቦሎም ባህሪ እዩ ነቲ ደብሪ ኣምጺዎ እምበር፣ እቲ ደብሪ ኣይኮነን ናይ ባህቦሎም ባህሪ ኣምጺዎ። ሕጂ እቲ ድርኺት ናይ ባህቦሎም ክንገልጦ ስለ ዝደለና እዩ። ናይ ባህቦሎም ህድማ ድዩ ነይሩ ወላስ ውሽጣዊ ድርኺት ዘንቀሎ ናይ ባህሪ ለውጢ ንኸምጽእ ዝብል ሕቶ እንተ ደኣ ኣልዒልካ፣ ናይ ባህቦሎም ህድማ እዩ ነይሩ። ህድማ ኸኣ ቦታ ናይ ዝቐየርካ ኣይኮነን ዝመጽእ። እቲኣ መሰረታዊት ነገር ውሽጥኻ እያ ክትቅየር ዝነበራ ማለት እዩ። ሕጂ ብገለ ሸነኾም እኮ እዞም ደብሪ መህደሚ ድዩ፣ ደብሪ እኮ መህደሚ ኣይኮነን ዝብል ርእይቶ ዘለዎም ምሳና ዝሰማምዑ ኣለዉ ማለት እዩ። ምኽንያቱ መወዳእታኡ ባህቦሎም እንታይ ኮይኑ ዝብል ሕቶ እንድሕር ኣልዒልካ ከይተዓወተ እዩ ዝወጽእ። ምኽንያቱ ብመሰረቱ ውሽጡ ኣይተለወጠን ኣሎ ሰብ እዚ ማለት እዩ። ስለዚ ደብሪ መህደሚ ኣይኮነን ዝብል ሕቶ ተመሊሱ ኣሎ ማለት እዩ። እዚ ጥበብሲ ነቲ ህይወት ገሊህካ ምርኣይ እዩ ማለት እዩ። ስለዚ ነቲ ህይወት ገሊህካ ከተርእዮ እንድሕር ኮንካ ከኣኒ እቲ ኣብ ሕብረተሰብ ዝግበር ነገር ኢኻ ተርኢ ማለት እዩ። ሕጂ ንሕና ኣይኮንናን ንባሃበሎም ናብ ደብሪ ሰዲድናዮ። እቲ ካራክተር ናቱ እዩ፣ እቲ ባህሪ እዩ ማለት እዩ። ኩሉ ግዜ ዝጠፈሸ ሰብ፣ ተስፋ ዝቖረጸ ሰብ ኣብ መጠረሻ እንታይ እዩ? መሕብኢ ይደሊ ማለት እዩ። ስለዚ ባሃበሎም ኩሉ እቲ ድሌታቱ ንምርካብ ዝገብሮ ዝነበረ ሃርገፍገፍ ምዃን ምስ ኣበዮ፣ እታ ናይ መጠረሽታ ክሕበኣላ ይኽእል እየ ዝበላ ደብሪ ኮይና ማለት እዩ። ደብሪ ከኣኒ ንእግሪ መንገድናሲ ደብሪ ኮሪኻ ትኸደሉ ዘይኮነሲ ምስ ኣምላኽካ ብልብኻ ኣንጺህካ ክትራኸብ ኢልካ ትኸዶ ቦታ ምዃኑ ከኣኒ ነቲ ሕብረተሰብካ ኣርኢናዮ ማለት እዩ። ስለዚ ሲ እንታይ እዩ እቲ ህዝቢ ዝህቦ ዝነበረ ነቐፌታ ሲ እሱ ኢና ኣንጸባሪቕናዮ ኣብቲ ፊልም ማለት እዩ። ብዛዕባ እዛ ፊልም ኣብዚ ሓጺር ግዜ ኣዕሊልካ ኣይውዳእን እዩ ማለት እዩ። ማለት ምስቲ ናታ እቲ ምከና ኣብ ገጠር ኣብ ከተማ እናኸደት እያ ነይራ። ብዙሕ ተመክሮ ዝተኸስባ፣ ብዙሕ ሓድሽ ሰብ ብዙሕ ተመክሮ ዝቐሰመላ፣ ንባዕሉ ኣብዚ ዳይሬክተር ጓል ኣንስተይቲ፣ ደራሲት ጓል ኣንስተይቲ፣ ኣብ ፕሮዳክሽን ንባዕሉ ዝነበረት ኣብ ሃገርና ብዙሕ ልሙድ ዘይኮነ ተመክሮታት ዝተጠርየሉ ስራሕ እዩ ነይሩ ማለት እዩ። ምስቲ ግዜና ኢና ክንውድእ እምበር ኣኺሉ ማለት ኣይኮነን ብዛዕባ እዛ ስራሕ። ስለ ግዜኹም ግን ናይ ብሓቂ ብልቢ ነመስግን። ብርዕኹም የሰስኖ።